كورات تخاتلتي دمص ህዝቢ ኤርትራ ከመይ ሓዲርኩም እዚ ድምፅኹም ድምፂ ህዝቢ ኤርትራ ካብ ዋሽንግተን ዲሲ እዩ ድምፅኹም ድምፂ ህዝቢ ኤርትራ መብዛሕትኡ ግዜ ብዛዕባ ኤርትራን ከምኡውን ብዛዕባ ቀርኒ ኣፍሪካ ኣብቲ ቀርኒ ኣፍሪካ ዘሎ ኩነታት ብዝተኻእሎ ብሕፅር ዝበለ መንገዲ ስራሕኩም ብዘይጎትት ማለት እዩ ንድሕሪት ዘይመልስ ምክንያቱ ቢዚ ምዃንኩም ስለንፈልጥ ከምኡ ጌርና ኣሕፅር ኣቢልና ኖት ሓደ ሰዓት ክልተ ሰዓት ገለ ራን ክንገብር ሓደ ግዜ የብልናን ማለት እዩ ከምኡ ራን ክንገብሮ ማለት እዩ ድምፅኹም ድምፂ ህዝቢ ኤርትራ እቲ ዝኣረገ ዝዓበየ ዝነውሐ ራን ዝገበረ ድምፂ ናይ ህዝቢ ኤርትራ እዩ እቲ ቃልሲ እውን ገና ይቕፅል ኣሎ ማለት እዩ እንተዳ ሪኢኹሞ ክትንሰዶ ቪድዮታት ቅድሚ 15 ቅድሚ 20 ዓመት ዝነበረ ቃልሲ ኢና ንሰድድ ማለትና እቲ ቅድም ዝነበረ ቃልሲ እንታይ ወሊዱ ዘሎ እንትኢልኩም እዚ ንሰማያዊ ማዕበል ዝወለደ ቃልሲ ማለት እዩ ቃልሲ ይቕፅል እዩ ስለዚ እንዳተወራረሰ እዩ ዝኸይድ ማለት እዩ እዚ ሕጂ በፂሕናዮ ዘለና ድማኒ ናይ ሰማያዊ ማዕበል ኣብዚ ግዜ እዚ እቲ ግዚኡ ዝኣኸለ እዩ ዝመስል ዘሎ ማለት እዩ ሕጂ በቲ ሓደ ሳይት ትሪእዎ ዘለኹም እንተዳ ንዓድና ክንምለስ ኮይና ሓቢርና ክንቃለስ ኣለና ማለት እዩ ነቶም ዝፍትኑ ዘለዉ ኣብ ክንዲ ዕንቅፋት ምዃን ሞራል ምሃብ ማለት እዩ እንተዘይክኢልና ከዓኒ እቲ ናህና ምስራሕ ሰሪሕና ንሕና ቃልሲ ነቲ ዝገብር ዘሎ ምብርካት ማለት እዩ ንሱ ጆይን ምግባር ኣይኮንና ንብል ዘለና ማለት እዩ እቲ ቀንዲ ፀላኢ እቲ ዝዓበየ ፀላኢና መን እዩ ፀላኢ ኣብ ኤርትራ ዘሎ ስርዓት ህግደፍ እዩ ፀላኢና ማለት እዩ ስርዓት ህግደፍ ነዚ ህዝቢ በቲኑ ኣብ ሙሉእ ዓለም ፋሕ ኣቢሎ ዘሎ ስርዓት ህግደፍ እምበር ካልእ የለን ካልእ ፀላኢ የብልናን ሕጂ ሃኒ ጫው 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 ዝብሉ ኣብ ቲክቶክ ውዒልካ ኣብ ኤክስ ውዒልካ ዝግበር ነገር ለውጢ ስለዘየለ ከምቲ ወፂኡ ዘሎ ከምቲ ዝፍተን ዘሎ ማለት እዩ ናብ ዓድኻ ቀሪብካ ምስቲ ህዝቢ ኣቲኻ ኣብ ውሽጢ ምቕያር ማለት እዩ እዚ ኣብ ኣለዉ ገለ ኣዲስ ኣበባ እዮም ዘሎ ገለ ክትብሉ ትኽእሉ ኢኹም ማለት እዩ ከምኡ እንዳበልካ ይቃልሲ ዝኸይድ ኣብ ውሽጢ መን ኣሎ ክንፈልጥ ኣይንኽእል ኢና ማለት እዩ እቲ ሙቭመንት ናህና እዚ ብሉ ሙቭመንት ዝበሃል ሰፊሕ ማለት እዩ ኩሉ እዩ EBRF is one of them. Okay. ድምፂ ህዝቢ ኤርትራ ዋሽንግተን ዲሲ it's one member of Blue Revolution ወይ ድማኒ ነቲ ሰማያዊ ማዕበል ሓደ ካብቲ ፒሲ ማለት እዩ ንለውጢ ዝሰርሕ ንህዝቢ ኤርትራ ዝሰርሕ እቲ ኣብ ማእከል ክኸውን ዘለዎ ህዝቢ ኤርትራ ምክንያቱ ህዝቢ ኤርትራ እቲ ኣብ ድራዕ ህግደፍ ዝነብር ዘሎ ማለት እዩ ስለዚ ቃልስና እንታይ ይኸውን ዘሎ ህዝቢ ኤርትራ ዘተኮረ ናብኡ ፎካስ ዝገበረ ካብቲ ወሪድዎ ዘሎ መዓት ብስርዓት ህግደፍ ክገላግሎ ዝኽእል ቃልሲ ኢና ክነካይድ ዘለና ማለት እዩ ነንሕድሕድካ ምውጣጥ እጠው ይበል እቶም ዝፍትኑ ዘለዉ ክፍትኑ ሞራል ሳፖርት ምሃብ ንሱ ትዝለዓለ ዝጥለብ ዘሎ ኣብዚ ግዜ ዝጥለብ ዘሎ ናይ ቃልሲ ኣበርክቶ እዩ ማለት እዩ I hope በርሂልኩም ክኸውን ተስፋ ንገብር ማለት እዩ ሕጂ ድማኒ ብፃይ ውፉይ ሓደ ካብቶም ፌስ ናይቲ ኦርጋናይዜሽን እዩ ማለት እዩ ኦኬ ናይ EBRF is no question ላሕቶ የብሉን ማለት እዩ እቲ ኮንትሪቢሽን ናቱ ዓብይ ሪና ኢና ማለት እዩ ኣብ እዚ ደንበ ተቃውሞ ፀኒሕና እንዲና ብዙሕ ዓመታት ፀኒሕና እቲ ቃልሲ ስሕበት ክረክብ ኣይከኣለን ማለት እዩ ንሱ ክዘውር ምስ ጀመረ እውን ሪና ነርና ከመይ ዓይነት ስሕበት ከም ዘምፅእ ማለት እዩ ነቲ ህዝቢ ነቲ ስሕበት ግን ነቲ ስሕበት ዝጎትት ድማ ብዙሕ እዩ ዝመፅእ ምፁ ማለት እዩ ግን ነቲ ስሕበት መታን ክቕፅል ንሕና ኩሉ እቶም ለውጢ ንደሊ ኣብ ንህዝቢ ኤርትራ ፅቡቕ ንትምነ ክንድግፎ ኢና ማለት እዩ
ስለዚህ እቲ መልእኽትና እንታይ ኢና ኢሎም መዓንቲ መስለኩም እቲ ሓደ ካብቲ ናይ ሰማያዊ ማዕበል ኢቢአርኤፍ ዝብል ንሱ ፓርቲ ናይቲ ሰማያዊ ማዕበል እዩ ሰማያዊ ማዕበል ገፊሕ እዩ ማለት እዩ ካብዚ ኢቢአርኤፍ ዘየለውን ኣለዉ ማለት እዮም ንሳቶም ንሕና እንታይ እቲ ኣድቫይስ ናህና ካብዚ ኢቢአርኤፍ ወፃኢ ዘለውን እቲ ቃልሲ ናይ ሰማያዊ ማዕበል እንታይ ቃልሲ ናይ ሰማያዊ ማዕበል ብጥቕሉ እንታይ ካብ ስርዓት ህግደፍ እቲ ካንሰር ናይቲ ቀርኒ ኣፍሪቃ ስለ ዝኾነ ንዑ ንሕዩ ካብ ስሩ ቦርቂቑ ንህዝቢ ኤርትራ ክገላግሎ እዩ ማለት እሱ እቲ ዕላማ ማለት ዋይት ዝዓበየ ኣጀንዳ ንሱ እዩ ማለት ስርዓት ህግደፍ ካብቲ ሒዝዎ ዘሎ ንህዝቢ ኤርትራ ቀጥ ኣቢሉ ከም ዘይንቀሳቐስ ገይርዎ ዘሎ ጠናጢኑ ሒዝዎ ዘሎ ካብኡ ንምፍታሕ ምግልጋል እዩ ማለት እዩ እዚ ኢቢአርኤፍ ይኹን ዋላቶም ካልእ ይኹኑ ንሱ እዩ እቲ ፎካስ ገይሩ ክቃለስ ዘለዎ ማለት እዩ ስለዚ እቲ መልእኽትና ብሩህን እንታይ ንጹር እዩ ማለት እዩ ጸላይና ሓደ እዩ ጸላይና ስርዓት ህግደፍ እዩ ስርዓት ህግደፍ ካብቲ ኤርያ ተባሕጊጉ ተቦርቂቑ ዝኸደሉ መንገዲ ክንደልልና ማለት እዩ ስለዚ ኣጀኹም ቃልሲ ይቕፅል እዩ ዘሎ ዋጭዋጭ ህሉ እዩ ማለት እዩ ዋጭዋጭ ግን ዋጭዋጭ ኮይኑ እዩ ዝተርፍ ስለዚ ሰማዕትና ሳብስክራይብ ሼር ላይክ ምግባር ድማ ኣይትሕመቑ ማለት እዩ it doesn't cost you a penny okay ወላ ሓንቲ ሳንቲምን ኮስት ይገብረኩም ስለ ዝኾነ what do I say share like ወይ ድማኒ subscribe okay ዜን ሰለስተ እንተን ንሓተኩም ካባኹም ማለት እዩ ትቃልሲ ግን እትደገፍኩም እቶም ኢቢአርኤፍ ትድግፉ all the way 100% ትድግፉ ኣለኩም ማለት እዩ ናብቲ ካልእ ፎካስ ኣይትግበሩ ናብቲ ወፂኡ ዘሎ ዕላማ ናብኡ ጥራይ ፎካስ ግበሩ ማለት እዩ ብኣሞይ ዋጭዋጭ ኢሎም እዮም ማለት እዩ እቲ ናይ ኢንተርቪው ገይሩ ዶ ገለ ገይሩ ተባሂሉ ማለት እዩ ኣብቲ ኢንተርቪው ዝረኣናዮ ንሕና እቲ ናይ ተጠቃምነት ዘይኮይኑ ካልእ ዝዕለሎ ነገር የለን ዝሓውና ማለት እዩ ሰይልካ ከከም ድሌትካ ከተሽርፎ ትኽእል ኢኻ ማለት እዩ ተጠቃምነት ድማኒ ንዓና ሰሚኒየር ኣይኮነን ማለት እዩ እቲ ባሕሪ ማለት እዩ ባሕሪ ኣለና እንዳበልና ክንነብር ኣይንደልን ኢና 35 ዓመት 40 ዓመት ዘጥፋኣልና ኸማን ንሱ ኣውሂና እዩ ዘሎ ማለት እዩ ቀይሕ ባሕሪ ንህዝቢ ኤርትራ ምግቢ ከምፃኣሉ ባኒ ከምፃኣሉ ዘይክእል እንተኮይኑ ትርጉም የብሉ ዋላ ኣብ ሓዊ እቶ ማለት እዩ ስለዚ ሓውና ውፉይ እንታይ ኢሉ ሓውና ውፉይ ከድኩም ረእይዎ ባሕሪ ክንሸይጥ ዝበለ የለን ንስ ዝበሎ ናይ ተጠቃምነት ዘይርዳእኩም ቋንቋ ተዛሪቡ እንተኮይኑ ደጊምኩም ደጋጊምኩም ክትሪእዎ ኣለኩም ማለት እዩ ተተኻኢሉ ዋላ 3 ግዜ ስምዕዎ ርዳእኩም ማለት እዩ ዝበሎ ናይ ተጠቃምነት እዩ ናይ ሕጋውነት እዩ ማለት እዩ እዚ ናይ ብናይ ጫካ ሕጊ ክትነብር ኤርትራ ብናይ ጫካ ሕጊ ምንባር ጠጠው ክትብል ኣለዋ እዩ ዝብል ዘሎ ከምቲ ዓለም ዝኸዶ ዘሎ ኣብ ቢዝነስ ክሳተፉ ክኽእሉ ኣለዎም እዚ ስኢልካ ናይ ዋንነት ገለ ዝበሃል ዘይኮን ነገር እዩ ማለት እዩ ነቲ ኤርያ እውን ነቲ ከባቢ ነቲ ቀርኒ ኣፍሪቃ ነዚ ፎካስ ንገብረሉ ዘለና ሰላም ዘምፅእ ኣይኮነን ስለዚ ዓብይ ናይ ውሽጡ ፕሬሸር ሃልይዎ ከምኡ ክብል ይኽእል እዩ ንሕና ግን ኣይምልከተናን እቲ ሮድ ማፕ ተዋሂቡ ኣሎ ሮድ ማፕ ድማኒ እቲ ኤርትራ ከም ዘለዎ ዘቐምጥ ሮድ ማፕ እዩ ዘሎ ማለት እዩ ቆልዓንቲ ኮንፊዥን የብሉን ስትሬት ፎርወርድ እዩ ስለዚ ቃልሲ ክቕፅል ኣለዎ ኣጀኹም ኣጆና ይቕኒልና ስኢልኩም ሰማዕኩምና thank you so much